سلام زي خبركم تخاطلتي بين تي في هنلوم ربع شوعات ميازيا زيت تدالو على توزينات تزلكم متلخو كم وترك صف صامي لباتنا نختكتاتلنا ندعدمكو بقدامنا تارست زينا ኢትዮጵያ ሱዳንን ግብጽን አብ ኪንሻሳ ዘካይዶ ዘተ በዘይ ስምምዕ ተበቲኑ አብ ኢትዮጵያ መዋስንቲ ከባቢታት ዓፋርን ሶማልን ብዝተፈጸሙ መጥቃዕታት ብዙሓት ተቀቲሎም ሱዳን ሰራዊት ኢትዮጵያ ካብ ዓቃብ ሰላም አብ ይኮጽእ ትደሊ መንግስት አሜሪካ ንዝተኸተቡ ፉሊ ፓስፖርት ይወሃቦም ዝብል ሐሳብ ከም ዝነጸገቶን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ አብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኢትዮጵያ ሱዳንን ግብጽን አብ ኪንሻሳ ዘካይዶ ዘተ በዘይ ስምምዕ ተበቲኑ ነዚህ ስዕቡ ሚኒስትር ማይ መስኖን ኢንጂነር ኢትዮጵያ አብዞጾ መግለጺ ኢትዮጵያ ሀገራዊ ረብሓ አብዝ ጉድ ስምዕ ከም ዘይተአቱ አፍሊጡም ናይ መጻን ማይ አባይን ምጥቃም መሰላ ዝግድብ ዝኾነ አይነት ውዕል አይትፍርምን ክብል እቲ ሚኒስትር ገሊጹም ኣብቲ ኣብ ዲሞክራሲያዊት ሪፐብሊክ ኮንጎ ዝተኻየደን ደቡብ አፍሪካ አሜሪካን ሕብረት አውሮፓን በተዓዛብነት ዝተሳተፋሉን ዘተ ላዕለዋይ ሰብ መዚ ሰለስቴን ሃገራት ኣብ ዝተፈላለዩ ጉዳያት ተዘራሪቦም ካሞንጎዚኦም ኢትዮጵያ ደቡብ አፍሪካ ሕብረት አውሮፓን አሜሪካን በተዓዛብነት ክቅጽላ እንክሰማማዓን ከሏም ሱዳንን ግብጽን ግና ምስ ሕብረት አፍሪካ ማዕረግ ክህልዎን ንዝቀረበ ሕቶ ተቀባልነት ከም ዘይረኸበ ተገሊጹም ግደ ሕብረት አፍሪካ ዘትሕቲዩ ብምባልያ ነዚ ውሳነ ውድቂ ጌራቶ ዝበለት ሚኒስተር እንተኾነቶም ተዓዘብቲ ቀይዲ እትልዝብ ክድግፉን ሰለስቴን ሃገራት በሐሳብ ምስተሰማምዓን ጥራሕ ሐሳብ ክህቡን ተሰማሚዓም አመዛዘምነት ዘተ በዲሞክራሲያዊት ሪፐብሊክ ኮንጎን ሕብረት አፍሪካ ነዝቀረበ ረቂቅ መግለጺ ኢትዮጵያ ከም ዝተቀበለት ዝሐበረ መግለጺ ሚኒስትር ማይ መስኖን ኢንጂነር ኢትዮጵያ ግብጽን ሱዳንን ግና ከም ዘይተቀበሉን ክልቴን ሃገራት እትልዝብ አዎንታዊ ውጽኢት ከይህሉ እንቅፋት ኮይነን ብምባል ከሲሱም ግብጽን ሱዳንን በወገን ኣብ ጉዳይ አባይ ግድብ ህዳሴ ኣብ ዲሞክራሲያዊት ሪፐብሊክ ኮንጎ የካይዶ ዝነበረ ዘተን በዘይ ውጽኢት ምብታኑ ብምግላጽ ነዚ ድማ ኢትዮጵያ ተሓታቲትያ ኢለን ማከን ዜና ሮይተርስን እቲ በሱዳን ግብጽን ዝቀረበ ሐሳብ ኢትዮጵያ ከም ዘይተቀበለቶ ጸብጺቡ ሚኒስትር ጉዳያት ወጻኢ ግብጽ እዝቅዋም ኢትዮጵያ በቁንዕ ልቡና ንምሽምጋል ፖለቲካዊ ድሌት ከም ዘይብላ ዘርእዩ ኢሉም ሚኒስትር መስኖን ማይን ሱዳን በወገኑ እዝና ኢትዮጵያ ነቃጽ ቅዋም ሱዳን ድሕነታን ህዝባን ንምሕላው ካለ አማራጺ ክትደሊ ዝገብራዩ ብምባሉም ሮይተርስ ጸብጺቡም ሚኒስትር ጉዳያት ወጻኢ ግብጽ አብዚ እንደገና ዝተጀመረ ዘተ ሰለስቴን ሃገራት ኣብ ስምዕ ክበጽሕ ዝኽእል ስጉምቲ ስለዘይለ ውጽኢታዊ ክኸውን ከም ዘይኽእል ገሊጹም ሚኒስትር ማይ መስኖን ኢንጂነር ኢትዮጵያ እቲ ግድብ ኣብ መምላእ ኣተሓዛማይን መጠን ፍሰትን ምስማዕ ድሉቲ ከም ዝኾነት ክልቴን ሃገራት ግናም እቲ ልዝብ በጽሒት ማይ ኢትዮጵያ ዝግድብን ኣለና ዝበሎ ክፍል ማይ ንኸጽንዕ ኣብ ዘገድድ ስምዕ እንተዳተ በጺሑ ዝብል ቋም ማሕዘን ኣብ ምርዳእ ከም ዘይተበጽሐ ሓቢሩም ንካላይ ዙር ዝካይድ መምላእ እቲ ግድብ ቅድሚ ሕጂ ብመሰረት ዝተበጽሐ ስምዕ ኣብ ዝተመደበሉ ግዜ ከም ዝካይድ እቲ ሚኒስትር ገሊጹም እቲ ኣብ ዲሞክራሲያዊት ሪፐብሊክ ኮንጎ ኣብ ኪንሻሳ ንኽልተ መዓልታት ክካይድ ዝተዳለወ ዘተም ሰለስቴን ሃገራት ኣብ ዝሰማምዕ ነጥቢ በዘይ ምብጽሕን ክሳብ ትማልሶሉስ ንሳልሳይ መዓልቲ ከም ዝቐጸለ ተገሊጹ እንተኾነ በዘይ ስምዕ ስለዝተበተነ ኣብ ቀጻሊ መፋረቕ ወርሒ ሚያዝያ ክካይድ ትጽቢት ይግበረሉ ህንጸቱ ካብ ዝጅምር 10 ዓመቱ ዝቐረበ አባይ ግድብ ህዳሴ ኢትዮጵያ ኣብ መምላእ ማይን ቀጸልቲ ስራሕትን ኣብ መንጎ ኢትዮጵያን ሱዳንን ግብጽን ንዓመታት ክካይድ ዝጸንሐ ሽምግልና ፍረ እንከይፍረ كساب حجي كاتيلو يركب ኢትዮጵያ 5 ቢሊዮን ዶላር ብምውሳእታ አንጹ ዘላ ዓቢ ግድብ ህዳሰም ንኽዛዘም 20 ሚታዊት ይተርፎ ካብ አፍሪካ ዛዕቤ መፈልፈሊ ኃይል ኤሌክትሪክ ከም ዝኸውን ድማ ይግለጽ እቲ ግድብ ሙሉ ስሩዕ ክጅምር እንከሎ ልዕሊ 5000 ሜጋዋት ኃይል ኤሌክትሪክ ናይ ምፍልፋል አቅም ኣለዎም ፕሬዝዳንት ግብጽ አብዱልፈታህ አልሲሲ ኢትዮጵያ ታንጹ በዘላ ግድብ ምክንያት ግብጽ ንትረኽቦ መጠን ማይ እንተዳ ዝጸሉ ኮይኑ ዝገደደ ከባቢያዊ ጸገም ከፈጥሩ ይኽብል አጠንቂው منبارو ዝዝከሪዩ ፕሬዝዳንት አልሲሲ ዝኾነ ይኹን ካብ ናይ ግብጽ ማይ ሓንቲ ንጣብ ክወስድ ኣይክእልን ኣዝን ተኾይኑ ድማ ኣብቲ ከባቢ ልዕልቲ ዝግመት ዘይምርጋእ ከፈጥሩ ኢሉ منبارو ይዝከር ኣብ ኢትዮጵያ መዋስንቲ ከባቢታት ዓፋርን ሶማልን ብዝተፈጸሙ መጥቃዕታት ብዙሓት ተቐቲሎም
ኣብ ክልል ዓፋር ኣብ ዝሓለፈ ሰሙን ኣብ ዞባ 3 ወረዳ ሁሩካ ብዝተፈጸመ መጥቃዕቲ ልዕሊ 37 ከም ዝሞቱን ልዕሊ 50 ከም ዝቆሰሉን ሓላፊ ጉዳያት ኮሙኒኬሽን እቲ ክልል ኣቶ ኣሕመድ ካሎይታ ሓቢሩ ሎሚ መዓልቱን ወጋሕታ ሰዓት 5 ጀሚሩ ኣብ ዞባ 3 ሁሩካ ገልዓሎን ገዋኔን ኣብ ዝበሃሉ 3 ወረዳታት መጥቃዕቲ ከም ዝተፈጸመን ኣባይቲ ከም ዝተቃጸሉን ገሊጹ ክልል ሶማል ኣብ ዘውፅኦ መግለጺ ድማ ኣብ ዝሓለፈ መዓልታት ወርሒ መጋቢት ኣብ ልዕሊ ነበርቲ ደኣዊድን ቀረፋን ዝተባሃለ ጣብያታት መጥቃዕቲ ተፈጺሙ ልዕሊ 25 ሓረሱት ክቕተሉን ከለዉ ልዕሊ 30 ኣካላዊ መጉዳእቲ በፂሕዎምን ንብረት ዓንዩን ኢሉ ነይሩ ተማሉ ሶሉሱን ኣብ ሰዓታት ንጎ ኣብ 4 ጣብያታት እትኽልል ማለቱን ደዋዲዲ ገውረአን ቀላሌን ደንሄልሄን መጥቃዕቲ ከም ዝተፈጸመን ቁጽሮም ዘይተፈልጡ ብዙ ሓሳባት ከም ዝተቐተሉን ሓቢሩ ክልቲኦም ክልላት ፈጻምቲ መጥቃዕቲ ሓደ ፍሉይ ሓይሊ ናይቲ ሓደዊ ብምባል ንሓድሕዶም ይካሰሱ ብተወሳኺ ክልል ሶማልያ ፍሉይ ሓይሊ ክልል ዓፋር ኡጉጋማ ምዝባሃል ክንፊ ሽበራ ብምውዳድ መጥቃዕቲ ኣብ ጽሕዩ ክብል ይኸስስ ሓላፊ ኮሙኒኬሽን ክልል ዓፋር ኣብ ከባቢታት እንደፎ ኣዳይቱን ገዳማይቱን ዘይሕጋዊ ንግዲ ኮንትሮባንድ ንምንካይ ብዝተወሰደ ስጉምቲ ዕጡቃት ክልል ሶማል ኣብ ልዕሊ ሓረሱት ቅትለት ፈጺሞም ብምባል ይኸስስ ኣቶ ኣሕመድ ወሲኹ በቀዳማብቲ ግጭት ተሳቲፎም ዝተታሕዙ ኣባላት ፍሉይ ሓይሊ ሶማል ከም ዘለዉ ተዛሪቡ በተደጋጋሚ ኣብ መንጎ ክልቲኦም ክልላት ዕርቂ ክፍጠር ጻዕሪ ከም ዝተገበረን ከም ዘይሰመረን ዝዛረብ ኣቶ ኣሕመድ ከሳብ ሕጂ እቲ ግጭት ኣብ ዝተፈጠረሉ ከባቢ ፖሊስ ፌደራል ኮነ ሰራዊት ምክልኻል ከም ዘይሰፈረ ገሊጹ ክልቲኦም ክልላት ብምኽንያት ምሕዳር ወሰን በተደጋጋሚ ናብ ግጭት ከኣቱ ይረኣዩ ኣብ መጋቢት 22 መንግስቲ ክልል ዓፋር ብኣወዳድባ ዝተወሰኑ ነቁጣታት ምርጫ ኣብ ልዕሊ ሃገራዊ ቦርድ ምርጫ ቅሬታ ከም ዘለዎ ገሊጹ እምባሩ ይዝከር ቦርድ ምርጫ በዝኾነ መቀነ ምኽንያት ምዝራግ ሰላም ከይከውን ብምሕሳብ ብዝብል ክኸፍቶም ዝሓሰቦም 30 ነቁጣታት ምርጫ ኣብቲ ከባቢ ከም ዘይጣየሱ ወሲኑ እዩ ኣብ መዋሰኒ ከባቢታት ክልቲኦም ክልላት ዝርከቡ ጣብያታት ምምሕዳር እተን ክልላት ሕቶ ይግባኣን እዩ ከልዕሉን ከለዎም በዚ ምኽንያት ናብ ወጥሪ ምእታው ካብ ዝጅምሩ ዓመታት ተቆፂሮም ኣለው ካብዚ ብዝብገሳ ኣብ ዝተፈላለየ እዋን ብዝተላዕሉ ግጭታት ህይወት ብዙሓት ሰባት ከም ዝሓለፈን ንብረት ከም ዝዓነወን ይግለጽ ሱዳን ሰራዊት ኢትዮጵያ ካብ ዓቃብ ሰላም ዓብይ ክወፅእ ትደሊ ሱዳን ነቶም ኣብ ኣብይ ዝርከቡ ዓቀብቲ ሰላም ኢትዮጵያ ካብ ዝተፈላለዩ ሃገራት ብኻለ ሓይሊ ክትከኦም ንውድብ ሕብራት ሃገራት ሓቲታ ከም ዘላ ሚኒስትር ጉዳያት ወጻኢ እቲ ሃገር ማርያም አልማህዲ ብሶሉስ ገሊጹ አልማህዲ ነዚ ጠለብዚ ዘፍለጠ ድሕረቲ ኣብ ኪንሻሳ ዝተኻየደም ናይ 3 መዓልታት ኣኼባ በዛባቲ ኢትዮጵያ ሕጂ ኣብ ዝመጽእ ወርሒ ሓምለ ምስተን ዝተጠቕሰ ሃገራት ስምዕ ከይገበር ስራሕ ከተካይድ መዲባ ዘላ ኣርሙሽሽ ናይ ሃይድሮጅን ግድብ ብዝምልከት ምስ ናይ እገዳ ዓረብ አልሓዳ ቲቪ ኣብ ዝገበሮ ቃለ መጠይቅ እዩ ኢትዮጵያ ኣብቲ ኣብ ልዕሊ ግድብ ህዳሴ ኢትዮጵያ ዝተገበረ ዝርብ ተቐባልነት ዘይብሉ ኣብ ርእሲ ምዃኑም እቲ ኣብ ካልኣይ ደረጃ ከም ዝምላእ ዝገበረቶ ውሳነ ምስ ኣህጉራዊ ሕጊ ዝጻረር ምዃኑ ሱዳን ገሊጻ እያ እቲ ላዕለዋይ ዲፕሎማት ሱዳን ሰራዊት ኢትዮጵያ ኣብ ምብራቃዊ ዶባት ሱዳን ጃምላዊ ህልቂት እናካየደ ከሎም ኣብ ስትራቴጂካዊ ጥልቀት ሱዳን ዝተዋፈሩ ሓይልታት ኢትዮጵያ ምቕባል ኣጠራጣሪ ኣይኮነን ብምባል ኣጉልሂ እቲ ሚኒስተር ከም ዝበሎ ሱዳን ሕጂ ምስ ኢትዮጵያ ዘለዋ ርክባትን ናይ ምትሕጋዝ ስምዓትን ትኽልሳላ እዚ ግን ነቶም ኣብ ሱዳን ዝቕመጡ ኢትዮጵያውያን ከምውን ንስደተኛታት ከም ዘይጸልዎም ኣተንቢሁም ቤት ምኽሪ ጸጥታ ብዛዕባ እቲ ሱዳናውያን ዘቕረቡ ሕቶ ኣብ 26 ሚያዝያ ኣብ ዝካየድ ኣኼባ ክዘራረበሉ ትጽቢት ይግበረሉ መንግስት ኣሜሪካ ንዝተኸተቡ ፍሉይ ፓስፖርት ይወሃቦም ንዝብል ሓሳብ ነጺግዎ በደረጃ ዓለም ዝተኸተቡ ሰባት ፍሉይ ዓይነት ፓስፖርት ክወሃቦም ብምግባር ኣብ ምቁጽጻር እቲ ሕማም እጃም ክህልዎ ይኽእሉ ዝብል ሓሳብ በተደጋጋሚ ይለዓል እኳ እንተሃለወም ገለ ነዚ ሓሳብ እዚ ብዓይኒ ነቐፌታ ዘጥምት ወግን ኣብ መንጎ ሰባት ምፍላይ ዝፈጥርን መሰል ብሕትውና ናይ ሰባት ዝግህስን ኢሎም ይነጽጉ ከም ዘለዎ ተፈሊጡ ኣሜሪካ ብወገና ነቲ ዝተኸተቡ ሰባት ከም ዝተኸተቡ ዝሕብር ፍሉይ ዓይነት ፓስፖርትን ይወሃቦም ዝብል ሓሳብ ከም ዝትድግፎ ብምግላጽ ኣሜሪካዊ
ኣሜሪካውያን ምስክር ወረቀት ሒዞም ክጓዓዙ ዝብል ሓሳብ ኣይንድግፎን ኢና ኢላ ብመሰረት ካብ ዩኒቨርሲቲ ጆንስ ሆፕኪንስ ዝተረኸበ ሓበሬታ ኣብ ኣሜሪካ 31 ሚልዮን ሰባት ብኮሮና ቫይረስ ክልከፉን ከለዎም ለሊ 550,000 ሰባት ብሰንኪ ኮሮና ቫይረስ ሞይቶም ይርከቡ በዚ መሰረት ኣሜሪካ ብቁፅሪ ሞትን መልከፍትን ካብ ሃገራት ዓለም ኣብ ቅድሚት ተሰሪዓ ትርከብ ፕሬስ ሴክሬታሪ ዋይት ሃውስ ጆን ፒስክ ኣብ ዝሃበቱ ሓበሬታም በደረጃ ኣሜሪካ ዝርዝር ዝተኸተቡ ዝቀበሉ ሰነድ ከም ዘይህሉን ኣሜሪካ ዝተኸተቡ መረጋገፂ ወረቐት ክሕዙ ከም ዘይተገደድን ክሕብር ይፈቱ ኢላ ንሳብ ብምስዓብ መንግስቲ ሕጂ ይኹን ኣብ መጻኢ ሰባት ከም ዝተኸተቡ መረጋገፂ ወረቐት ክሕዙ ዝብል ሓሳብ ኣይቅበሉን ኣይትግብሮን ይውን ክትብል መርገፂ መንግስቲ ንጹር እዩ መሰልን ብሕትውናን ዜጋታት ከም ዝሕሎ ምርጋጽ ኢላ ብዙሓት ሃገራት ንዝተኸተቡ ፍሉይ ፓስፖርት ክታበት ኢለን ዝሰመዮ ምስክር ወረቐት ክህባን እዚ ዘለዎም ሰባት ክተኣኻኸቡ ከፍ ቅዳኔን ዝሕልና ዘለዎም ኣብ ዓዲ እንግሊዝ ከምዚ ዓይነት ፓስፖርት ንኽተኣታቱ ኣብ መስርሕ ዘሎም ፓስፖርት ክታበት ዘለዎም ሰባት ከዓ ናብ ብዙሕ ሰብ ዝእከቡ ሙዚቃዊ ምርኢት ክኸዱም ፀዋታታት ኩዕሶ እግሪ ክዕዘቡ ይኽእሉ እዮም እቲ ፓስፖርት ሰባት ከም ዝተኸተቡ ኣብ ቀረባ ግዜ ተመርሚሮም ኮሮና ቫይረስ ከም ዘይብሎም ዝተረጋገፀ ወይ እውን ብኮቪድ ተለኺፎም ነይሮም ዝሓወዩ ምዃኖም ዝሕብር ጽሑፍ ክሰፍረዩ ሃገራት ኤውሮጳዊ ሕብረት እውን ብተመሳሳሊ ንዝተኸተቡ ምስክር ወረቐት ክወሃቦም ዝብል ሓሳብ ይመያየጥሉ ኣለዉ እስራኤል በወገና ግሪን ፓስ ዝተሰመየ ፓስፖርት ንዝተኸተቡን ሓይሞም ነይሮም ዝሓወዩን ክትህብ ጀሚራ ትርከብ ኣብ እስራኤል ግሪን ፓስ ዝሓዙ ሰባት ናብ ሆቴላት ናብ እንዳ ጂምን ኣብያተ ቲያትርን ክኸዱ ይፍቀደሎም እዩ ውድብ ጥዕና ዓለም በወገኑ ብሶሉስ ኣብ ዝሃቦ መብርሂ ኣብዚ ሕጂ እዋን ንዝተኸተቡ ምስክር ወረቐት ወይ ፍሉይ ፓስፖርት ይወሃቦም ንዝብል ሓሳብ ምፍልላይ ክፈጥር እዩ ብምባል ከም ዘይድግፎ ገሊጹሎ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም